ኣሁ። ኢለሎይ፣ ኢለሎይ፣ ዓደይ ሰላም ብሓበራ፣ ሓልገ ኾፍ ኣላዋ ዘይብላ፣ ዋዕተን ሓፀርትን ከም መሸላ፣ ያዕተን ጸለምትን ጉራበራ፣ ብማእኸል ንኹሉ ቃቤላ፣ ተኣክል ንስኹም ዘይብላ። ኢለሎይ፣ ኢለሎይ፣ ሕደ ክብለኩም ማይ ረፈዳ፣ ሕደ ክብለኩም ምስ ድባባ፣ የርዳ ክብለኩም ሰማይ ዓውዳ፣ ከብዳ ክብለኩም ባዕዳ ዓዳ። ካብ ባህልታትና ሕቶታት በዚ ምኽንያት እዚ ብበዓል ቅዱስ ዮሃንስን መስቀልን ማለት እዩ። ቃንዛ ከም ቁርሲ፣ ከም ሕምባሻ፣ ከም ቅጫ ካብ ዓይነት ባህላዊ መግብና እዩ። እኽልና ተኣኪቡ ምስ ኣተወ ኣብ ዝቕመጠሉ ዝነበረ መቐመጢ እንታይ ይበሃል? ብጥልያን ይመስለኒ፣ ብባህልና ከዓኒ ሰረገላ ሰይጣን እዩ። እቲ መቐመጢ እኮ ብዒባን ብጭቃን ተሰሪሑ። ኣርዑት፣ ነዊት። ብላኻ ዝስራሕ ኮይኑ። ኣኻክቲ፣ ጭርጭር። ተኸታተልትና ከመይ ጸኒሕኩም? ሕጂ እውን ደጊመ ደጋጊመ ርሑስ በዓል ቅዱስ ዮሃንስን መስቀልን እንዳበልኩ፣ ከምቲ ዝረኣኹሞ ዓንተወይ ኣብ እንዳ መሓዙትና ኸይድና ደርሆና ዘሎ ምስ ኩሉ ሽሻይ ኣውደ ዓመት ጽቡቕ ኢና ኣስተማቒርናዮ። ከምኡ እውን ኣብ ሓደ ሓውና ኸይድና ገዓት እዩ ቀሪብልና ጸኒሕና፣ ዘይተጸበናዮ። ጥዕምቲ እያ ነይራ፣ ብስልሲ እያ ነይራ። ክትጥዕም መዓት እያ። ሕጂ እውን ኩላትና ከም እትሪእዎም ዘለኹም ኣብ ሓደ ቦታ ክነኽብሮ፣ ክንጻወት፣ ክንስሕቕ ናብ ሓደ ቦታ፣ ከምኡ እውን ክንዛተ ብዛዕባ እዚ በዓል እዚ ኢና መጺና ዘለና። ከምኡ እውን ባህሊ ናይ ዓድና ሓንቲ መግቢ ብከባቢ ሰንዓፈ ዝፍለጥ ኮይኑ ጥሕሎ እያ ትበሃል። ጥሕሎና ሒዝና እንዳበላዕና ምሳኹም ኢና ክነምሲ። እሞ ንቐደም ንስኹም ከዓ ምሳና ተቓደሱ። ማለት ኣብ ከምዚ መርዓ፣ ጥምቀት ገለ ብብዝሒ ዝግበር፣ ዋላ ደስ ተይልካ እውን ኣብ ዝኾነ ግዜ ክትገብር ትኽእል ኢኻ ዘለኻ ማለት እዩ። እቲ ቀንዲ ግን ኣብ መርዓን ኣብ ጥምቀትን እዩ ዝግበር ማለት እዩ። ይብልዋ እምበር ኣነስ ኣቤት። ኣብ ዓድና ንሕልፎ ዝነበርና በዓላትን ኣብ ትሪእዎ ዘለኹም ከዓ ስደት ኮይና ንሕልፎ ዘለና በዓላትን ፍልልይ ግድን እዩ ክህልዎ። ግን ኣነ እኳ ሓቂ ክዛረብ፣ ኣደ ዘይብሉ ኩልሻዕ ኣደ ብርሃን ገዛ ኣሎ፣ ኣደ ዘይብሉ ኣብዚ ከይድካስ ጥዑም ክንደየናይ ካይከውን። ማለት ተሰዲደ ኣይብልን እየ ዘለኹ ማለት እዩ። ስደት እየ ዘለኹ፣ ግን ስደተይ ሲ ዘሰኻኽር ኣይኮነን ዘሎ። ላዕልን ታሕትን ኢልካ ልክዕ ከምቲ ምስ ስድራኻ ዝነበርካዮ ክንድኡ እኳ ተዘይኮይኑ ግን ናብ ከምኡ ዝገማግም ዓይነት ኣቀራርባን እቲ ኣለባብሳን ጌርካ ንኽትሪኦ ኢልካ እቲ ባህልኻ ባዕሉ ይግደካ እዩ ማለት እዩ። ካባኹም ንደልዮ ሸር፣ ሳብስክራይብ፣ ኮመንት ከምኡ እውን ላይክ እዩ። ካባኹም ኣይፈለየና። ኣሁ። ማስተር፣ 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 ማስተር።